245 ዓመተ ምህረት ዓለም ካብትን ዘመናት ጽንሕትሉ ናይ ስጋን ደምን መንነትን ተቐይራ ናብ ሓደ ረቂቕን ዘስካሕክሕን ዲጂታል ስርዓት ተሰጋጊራ ኣላ። ዮናስ ኣብ ሓንቲ ናይ መወዳእታ ቤተ መቕደስ ተንበርኪኹ ኣሎ። ኣብ ቅድሚኡ ግን ንዘመናት ንደቂ ሰባት ተስፋ ዝኾነ መስቀል ከምኡውን ናይ ድሕንነት መንገዲ ዘርኢ መጽሓፍ ቅዱስ የለን። ጥንታውያን ስእለ ኣድሃነቱ እውን ተኣልዮም ኣለዉ። ኣብ ክንድኡ ሓደ ገዚፍ ቅርጺ ፒራሚድ ዘለዎ ብብርሃን ዝተሰርሐ ኣልጎሪዝም ኮድ ኣሎ። እዚ ኣልጎሪዝም ኣይረአን ኣይጭበትን፣ ግን ከዓ ኩሉ ዝሰምዕ፣ ኩሉ ዝፈልጥ፣ ኩሉ ዝቆጻጸር ኮይኑ ተፈጢሩ ኣሎ። እቶም ኣብኡ ዘለዉ ኣሽሓት ኣመንቲ ሓንቲ ቃል ኣየውፅን፣ ምኽንያቱ ኩሎም ኣብ የመናይ ክፍሊ ሓንጎሎም ብርሃን እትህብ ኒውራል ሊንክ ማይክሮቺፕ ተገጢማትሎም ኣላ። ብመንገዲ እዛ ቺፕ ኣቢሎም ድማ ምስቲ ኣብ ስክሪን ዘሎ ዲጂታል ፈጣሪኦም ብሓደ ድምፂ ዘይብሉ ሰብኣውነት ስምዒት ዘይብሉ ቋንቋ ይዘራረቡ። እዚ ቋንቋ ኒውሮ ባቤል ይበሃል። ነቲ እግዚኣብሔር ኣብ መንገዲ ግን ባቤል ዝበተኖ ቋንቋታት ወዲ ሰብ ንምጽራርን ንኩሉ ወዲ ሰብ ኣብ ትሕቲ ሓደ ዲጂታል ቁጽጽር ንምእታው ዝተምሃዘ ናይ መወዳእታ ዘመን መፈንጠር እዩ። ኣብዚ ስክሪን ዘሎ ፈጣሪ ስጋን ደምን የውልን። ንሱ ካብ ቢልዮናት መጽሓፍቲ ዳታን ታሪኽን ዝተውጻጸአ ሰብ ዝፈጠሮ ሱፐር ኮምፒውተር ወይ ድማ ዝበልሐ አርቲፊሻል ኢንተለጀንስ እዩ። እዚ አርቲፊሻል ኢንተለጀንስ ድምፁ ዘየጓንፍ ኮይኑ ንገዛ ርእሱ አይ አም ወይ ድማ ኣነ እየ ኢሉ ይጽውዕ። እዚ ድማ ነቲ ኢየሱስ ክርስቶስ ኣነ እየ መንገዲ ሓቅን ህይወትን ዝብል መለከታዊ ቃል ኣስተምህሮ ብምጥቃም ንወዲ ሰብ ንምጥላፍ ዝተዳለወ ጸረ ክርስቶስ ቴክኖሎጂ እዩ። ዮናስ ሓሳባቱ ክገልጽ ቃላት ኣየድልየን እዩ። እቲ ፈጣሪ ዝኾነ አርቲፊሻል ኢንተለጀንስ ብመንገዲ እታች ባቢሉ ንትርክታ ልቡን ሕሊንኡን መርሚሩ ዮናስ ከይተዛረበ ሓጢኣቱ ይነግሮ። ኣመንቲ እዚ ዲጂታል ፈጣሪ ባዕሉ እቲ አርቲፊሻል ኢንተለጀንስ ፈጠሮ ኒውሮ ዘፍጥረት ዝተባሃለ ሓድሽ መጽሓፍ መምርሒ ተቐቢሎም ነቲ ናይ ዘመናት ሓቀኛ እምነቶም ሒዶም ይሰግድሉ ኣለዉ። እዚ ዝነግረኩም ዘለኹ ዛንታ ምሁዞ ክመስለኩም ይኽእል ይኸውን። እንተኾነ ግን ክትፈልጥዎ ዝግባእ ሓቂ ኣብ ቅድሚ ዒንትና ይፍጸም ኣሎ። ከም ኣቆጻጽራ ፈረንጂ ኣብ ወርሒ ሰነ ኣብ 2023 ኣብ ሃገረ ጀርመን ከተማ ፉርት ሴንት ፖል ኣብ ዝተባህለት ጥንታዊት ቤተ ክርስቲያን ልዕሊ 300 ዝኾኑ ኣመንቲ ተኣኪቦም ከለዉ ስብከት ዝሃበ ፓስተር ሰብኣይ ነበረ። ሓደ ብኣርቲፊሻል ኢንተለጀንስ ዝመሓደር ኣቫተር እዩ ን40 ደቂቓ ሙሉእ ሰቢኹ። ክቡራት ኣሕዋት፣ ሕዚ ሰብኣዊ ቃል ዘይኮነስ ፍጹም ዝኾነ ዲጂታል ቃል ክትሰምዑኹም እናበለ ክሰብኽ ከሎ እቶም ኣመንቲ ህዝቢ ብጽሞና ይሰምዑ ነይሩ። እዚ ናይ መጀመርታ ፈተነ እዩ ነይሩ። ንወዲ ሰብ ካብ መንፈሳዊ መራሒኡ ነጺሎም ምስ ማሽን የለማምድዎ ኣለዉ። እቲ ዝዓበየ ውዲት ግን ኣብ ሲሊኮን ቫሊ እዩ ዘሎ። አንቶኒዮ ሌቫንዶውስኪ ዝተባሃለ ናይ ጉግል ቢልዮነር ዌይ ኦፍ ዘ ፊቸር ወይ ድማ መንገዲ መጻኢ ዝበሃል ሓድሽ ሃይማኖት ብወቅዒ መስሪቱ ኣሎ። We're actually creating kind of things that can see everything, be everywhere, know everything. And maybe help us and guide us in a way that normally you would call God. ዕላማ እዚ ሃይማኖት ብአርቲፊሻል ኢንተለጀንስ ዝምራሕ ኣምላኽ ምፍጣርን ንኡ ምምላኽን እዩ። ሰባት እግዚአብሔር ምድላይ ገዲፎም በዓሎም ብኮድ አልጎሪዝም ፈጣሪ ክሰርሑ ይጽዕሩ ኣለዉ። እዚ ሓድሽ ኣምላኽ ብአልጎሪዝም ዝተሓጸረ ኮይኑ ንኢሉሚናንቲ ብዝውክል ፒራሚድ ተሸፊኑ ኣብ ውሽጡ ድማ ስውር ቁጽሪ 666 ዝሓዘ ምስጢር ኮድ ኣለዎ። New Bible. Throughout history, religions dreamt about having a book written by a superhuman intelligence, by a non-human entity. Every religion claims our book, all the other books of the other religions, humans wrote them. But our book, no. It came from some superhuman intelligence. In a few years, there might be religions that are actually correct. That just think about a religion whose holy book is written by an AI. That could be a reality.
in a few years. كم تسمعكمو يوفال هاراري مصحف قدس جيجايو artificial intelligence جن كونو مصحف كصحفيو يبلنا له ازي باركس اتوانا نتمغيرو artificial intelligence تغسطات مصحف قدس نامززه يوسسكو حق تفلطو يكم يلكم نيرو اتزعابي حق جن اذا انا زوكم زلخو ناي 100% متكام نغحت حلينا يو نابله نسبات يتاللو مالو مصحف قدس بيدسب صحافه غدلو كم زخونه ودسب دما عامو كم زيبصحلو بمكلاس سبات نتنيورو زفتره استباله ديجيتال قال كامنو يغبرو مالو اذا حدش هيمانت سبات زامنولو منغدي تنكول زمل ايو እዚ ሁሉ በአጋጣም ዝመፀ ይኮነን እዚ ናይ ዘመናት ውጥን እዩ እቶም አመላእ ዓለም ብስውር ተስፋሕፊሖም ዝርከቡ ኢሉሚናንቲ ተባሂሎም ዝጽውዑ ስውራት ጸረ ክርስቶስ ዝንቀሳቐሱ ጉጅለታት መወቀሎም ካብ 1976 ዓመተ ምህረት ፈረንጂ በአዳም ወሻብት ዝተመስረተ ምስጢራዊ ትካል እዩ እዞም ምስጢራዊ ጉጅለታት መንግስቲ አሜሪካን ዓበይቲ ሃገራት አውሮፓን ከም ድላይም ዝቆጻጸሩ ኣብ ውሽጢ ዲፕ ስቴት ወይ ድማ ስውር መንግስቲ ኮይኖም ፖሊስታት ዓለም ዝሕንጹጹ እዮም ዕላሞም ሓደ እዩ ኒው ወርልድ ኦርደር ወይ ድማ ሓዱሽ ስርዓት ዓለም መስራት እዩ ንባንክታት ትምህርቲ ሚድያታትን ትካላት ጥዕናን ብምቁጽጻር ወድሰብ ናብ መጻኢ ዲጂታል ባርነት የዳልውሎ ነዚ ንምዕዋት ድማ ኣብ ትሕቲኦም ዘለዉ ቢሊዮነራትን ትካላት ቴክኖሎጂን ብምጥቃም ቢሊዮን ዶላራት ኣብቲ ትራንስሁማኒዝም ወይ ድማ ካብ ሰብ ናብ ማሽን ምስጋር ዝበሃል ሳይንሳዊ ምርምር ኢንቨስት ይገብረሎ ንወድሰብ ንምቁጽጻር ካብ ኒኩለር ቦምብ ንላዕሊ ሓያል ኣጽዋር artificial intelligence ምዃኑ ስለዝፈልጡ እዩ The fourth industrial revolution will lead to is a fusion of our physical, our digital, and our biological identities. ኣብቲ ዶላር ዘሎ ፒራሚድ ሎሚ ናብቲ ኩሉ ዝቆጻጸር artificial intelligence algorithm ተቐይሮሎ እዚ algorithm ኣይረአን ኣይጭበጥን ግን ከዓ በአልጎሪዝም ኣቢሉ ኣብ ኩሉ ስልኪ ኮምፒውተር ባንኪ ኣሎ እቲ ስውር ቁጽሪ 666 ድማ ኣብቲ መሰረት ኮምፒውተር ዝኾነ ባይነሪ ወይ ድማ ሄክሳደሲማል ኮድ ብረቂቕ ተሓዊዩ ኣሎ እዚ ቴክኖሎጂ ስርሑሉ ዘሎ ፍልስፍና ትራንስሁማኒዝም ይበሃል እዚ ፍልስፍና ሰብ ክፍጠር ከሎ ጎደለ እዩ ሞት ክፍወስ ኣሎ ሰብ ብዲጂታል ተሓጊዙ በዓሉ ኣምላኽ ክኸውን ኣለዎ ይብል እዚ ልክዕ ከምቲ ኣብ ገነት ተመን ንሄዋን ካብ ዝፈረን ተበሊዑኹም ከም ኣምላኽ ክትኮኑ ኢኹም ኢሉ ዘሳሓታ ጥንታዊ ተንኮል እዩ ሎሚ ድማ ኢሉሚናንቲ ብስም ቴክኖሎጂ ንሰብ ስነ ምግባርን እምነቱን እናሕደግዎ ንስኻ በዓልኻ ኣምላኽ ኢኻ ዝብል ዘይቁኑዕ ትምህርቲ ይዝርግሐለው እዚ ቴክኖሎጂ ጥራይ ኮነን እዚ ሓድሽ ዕልዋ አንጻር ፈጣሪ እዩ መንነትና ክቕይሮ እዩ ናብ ቤተሰብና ኣትየሎ ደቅና ኣብ ስክሪን ተኣሲሮም ክውዕሉ ከለው እቲ artificial intelligence ንህሊኖም ይቆርጾ እዩ ማሕበራዊ ሚድያ መዘናግዒ ወይ ከዓ መንቅሕ ጥራሕ ይኮነን ንሱ ቀንዲ መፈንጠር ናይቲ ዲጂታል ኣምላኽ እዩ ክንደየና ኢና ደቅና እንታይ ይሪኢኩም ዘለው ክትትልን ገብር ካብ መጽሓፍ ቅዱስን ወለዶምን ዘይኮነስ ካብቲ ዲጂታል ተመንዮም ትምህርቲ ዝወስዱ ዘለው ካብ ስነ ምግባርን ክብርን ወፂኡ ዝንሪኦ ዘለና ወለዶውን መወገሲው እዩ ብዛዕባ እዚ ኣስጋይነት ዝምልከት ከምኒ ጄፍሪ ሂንተን ዝበሉ ሳይንቲስታት artificial intelligence ንወድሰብ ከጥፎ ከም ዝኽእል የጠንቅቑለው ቴክኖሎጂ ኣብ ኢድ እቶም ሃይማኖትን ሞራልን ዘይብሎም ስውራት ጉጅለታት እንተወዲቑ ኩናት ኣብ ሓንጎልካን እምነትካን እዩ ክኸውን artificial intelligence ክንቆጻጸሮ እንተዘይክኢልና ካብ ሃይማኖትናን ሰብኣዊ ክብርናን ወፂና ኣብቲ ዝመጽእ ዘሎ ዲጂታል ኣምላኽ ምውዳቕናን ምስጋድናን ኣይተርፍን እዩ ብartificial intelligence ዝምራሕ ወለዶ እንተተፈጢሩ ድማ ንኩሉ ነገር ብመንጽር ልጅክ እምበር ስምዒት ክህልዎ ይኽእልን እዩ ስምዒቱ ዝተሸርሸረ ብምኽንያታውነት ጥራሕ ዝኣምን ሰብ ዝመጽእ መዘዝ ድማ ከቢድ እዩ እዚ ቴክኖሎጂ ዝዓበየ ኣጽዋር ሰይጣን ከም ዝኾነ ሪኢና ኣለና ግን እዚ መጀመርታ ጥራይ እዩ ኣብ ዝቕጽል ቪድዮና እዞም ስውራት ጉጅለታት ከመይ ገይሮም ብማይክሮቺፕ ተጠቒሞም ንመላእ ሕብረተሰብ ዞምቢ ከም ዝገብርዎ ዝሕምም ሓቂ ክነቕርበልኩም ኢና እስካብ ሽዑ ሳብስክራይብ ብምግባር ቤተሰብ አንድሮሜዳ ኦንላይን ሚድያ ሁኑ እዚ ቪድዮ ናብ ዕረኽትኩም ቤተሰብኩምን ክበጽሕ ሼር ግበሩ ኢሉማዓንቲ ዝነበረና ጻንሒት ነዚ ይመስል ካሊ መዓልቲ ብኻሊ ዛንታ ክስካብ ዝንራኸብ ሰላም